ሰላም ሰላም ከመይ ቀኒኹም ድሓን ደቐኒኹም ከመይ ትቕንዩ ናይ ሎም መዓንቲ ቪድዮ ሒዘልኩም መፂአ ዘለኹ ኸኣን ብፍልይ ዝበለን ብቕልል ዝበለትን ኣሰራርሓ ናይ እንጀራ ማለት እዩ ቀይሕ ጣፍ ከመይ ጌርና ነዳልዋ ብሕፅር ዝበለ ብሓንሳብ ስጋ መወዳእታ ምሳይ ፀንሐኹም ምሳይ ፅንሓ ምሳይ ፅንሑ መጀመርታ እንታይ ከም ነዳሉ ብሓንሳብ ንርአያ ማለት እዩ እዚኣ ተነዳሊናየን ዘለና እታ ናይ ብሒቑና ጎማ ተንሕሩጭ ኣባዕኸ ማይ ብሕሑቕ ኣዳሊና ኣለና ማለት እዩ ኪንዋ ከዓ ናብ ሕሩጭ ኪንዋ ቁርብተይ ሓደ ኩባያ ዝኸውን ንበይነን ኣዳልየ ኣለኹ ሕጂ እቲ ማይ ብሒቑን እቲ ኣባዕኸን ብሓንሳብ መጀመርታ ክንብፅብፆ ኢና ናይ ማይ ብሒቕ እቲ ለላዕሉ ፀሊም ዝቕነ ክንደፍኦ ኣለና ምስኡ ክንገብሮ ይብልናን ምክንያቱ ፀሊሉ ማይ ፀሊሉ ብላዕሊ ተፀኒሑ ሕጂ ተን ኣባዕኸን ተን ማይ ብሒቑን ብታሕቲ ጌርና ሕሩጭ ከምዚኣ ጌርና ቀይሕ ጣፍ ማለት እዩ ከምዚኣ ጌርና ክንገብረና እዚ እቲ ኪንዋ ዝተጠሓነ እዩ ባዕለይ ጥሒነ ዘዳለኽዎ እዩ ከምዚኣ ጌርና ብሓንሳብ ምእንቲ ክትተሓዋወስ ኢለ እየ ኣብ መንጎ ገይረ እየ ማለት እዩ ማይ ብላዕሊ ከምዚኣ ገይረ ምልእ ኣቢለ ክገድፋ እየ ብጣዕሚ ክትቀልል መዓት እያ እዚኣ እንታይ ዝበሃል ብኢደይ ሓዝክዋ ይብላ ለወስክዋ ይብላ ወላ ሓንቲ ጉልበታይ ትወስድ ማይን ሕሩጭን ምቕራብ ጥራሕ እያ ማለት እዩ ከምዚኣ ጌርና ብፍላይ ፅፍርን ዝኾነ ነገር እንታይ ዝበሃል ጌርና ከይበላሸወና እንድሕር እንታይ ዝበሃል ዝኾነ ክለውስ ኣይክእልን ኢልና ንገዝእ ተኾይና ወይ ዝኾነ ኢድና ሓሚምና ዝኾነ ነገር ኮይና እንድሕር ንገዝእ ኮይና ከምዚኣ ጌርና ንጥቀም ካብ ምግዛእ ተቆጢብና ማለት እዩ በቃ ወላ ሓደ ክፅብቕ መዓት እዩ ክንድቲ ዝለወስናዮ ብኢድና ዝሓሰናዮሲ እሱ ከማን ይፅብቕ በቃ ብጣዕሚ እንድዒ ከምዚኣ ጌርና ለዊስና ምስ ቀነየት ላፋ ክገብረላ ክንዲ ላፋ ኣነ ኪንዋ እየ ዝጥቀም ኩሉ ሻፕ ይነግረክን እየ ኪንዋ ከምዚኣ ገይረ የብስላ ማለት እዩ ዓቐን ክንድቶ ዓቐን ብሒቑና ምጥን ኣቢልና ኢና ንገብረሉ ምክንያቱ ላፋ ከይበዝሖ ከም ላፋ ሕሳብ ስለ ዝኾነ እዚአን ከምዚኣ ጌርና ፀሊሉ ቀኒ ማለት እዚ ሰለስተ ለዊሱ ዓርቢ እዩ እዚ ዝገብሮ ዘለኹ ማለት እዩ ዓርቢ ምሸት ቀኒ እዩ ከምዚኣ ጌር ትላዕሊ ዝፀለለ ወይ ሕሩጭ ተሓዋዊሱ ረአዮ ባዕሉ ተሓዋዊሱስ በኺዑስ ንታሕቲ ዘፊሉ ማለት እዩ እቲ ማይ ንላዕሊ ፀሊሉ እቲ ብሒቕ ኣብ ሓንቲ ተሓዋዊሱ ንታሕቲ ወሪዱ ከምዚኣ ጌርና ሓፃፂብና እቲ ብላዕሊ ዝቐነየ ሕፅብፅብ ኣቢልና ክንኣልዮ ኢና ኣሊና ስጋ ብትበስለልና እታ ኪንዋ ከምዚኣ ጌርና ክንሓፃፅባ ኢና ሕፅብ ኣቢልና ክነፅርዮ ኣለና ምክንያቱ ስለ ዝቐኒ ንላዕሊ ሰቢቡ እዩ ዝፀንሕ ሓፃፂብና ከምዚኣ ጌርና ሬዲ ክንገብረን ኢና ስጋ ብዝበስል እዚ ከኣን ልክዕ ከም ናይ ሩዝ ኢና ክነብስሎ ማለት እዩ ብስል ስጋ ብዝብል ክንፅበዮ ኢና ኣብሲልና በሲሉ ይኣኽሎ እዩ ምስ በልና ኣውሪድና ኣብ ኣኸላ በላ ሓንቲ ከይጠሓና ኣብ ኣኸላ ኢና ንግምጥል ነብላ ናፍታ ብሒቑ ገምጢልና ኣብ ኣኸላ ለቕሊቕና ጌርና በረድ ከዓ ክንገብረሉ ኢና ምስኡ ማለት እዩ ከም ላፋሽ ሽልቕ ኢሉ እንትን ከይበዝሖ ኣዝሒለ ገይረዮ ኣነ ፅቡቕ ኣይኮነለይን ቡዑ ከምኡ ገይረ ግን በረድ እየ ዝገብረሉ ኩሉ ሻፕ ምስኡ ግድን በረድ ብጣዕሚ እዩ የፍኩሶ እዩ ነቲ ብሒቑ እንጀራ ብጣዕሚ እዩ እንታይ ዝበሃል ዝገብሮ ኣብ ፍርጃ የእትንዮ ብሒቑ ኣነ በቃ ከምዚኣ ገይረ ጥራሕ በረድ ኣይስ ዝገብረሉ ከምዚኣ ጌርና ህረም ከነብላ ኢና እታ መህረም ከዓ ትሪኣ ኣለኽን ናይ ጁስ መበሊ ናይ መህረም ሚክስ መግበሪ እያ ትሪኣ ዘለኽን
ብጣዕሚ ክትፅብቕ መዓት እያ ኣብኡ ከላ በቃ ልክዕ ከምቲ ኣብ ማሽን ዝጠሓናብ ናይ ሽጉርቲ ናይ ጁስ ከምኡ እያ ትጥሕኖ እንድሕር ዘይደሊና ከዓ ንበይኑ ጥሒና ክነእትዎ ንኽእል ኢና ናይ ጁስ እንድሕር ከምዚ መተሓወሲ ዘይብልና ኣብ ናይ ጁስ በይኑ ጥሒና ክንገብሮ ንኽእል ኢና ብጣዕሚ ክቐልል መዓት እዩ ከምዚኣ ጌርና ከዓ ሬዲ ክንገብር ኢና ሓፃፂብና ማይ ዓቆኑ ጌርና ስጋ ብዝደክም እንዳርኣኸ ኣብቲ ሓፂን ኣውፅእ እንዳበልካ እንዳርኣኻ ዝደኸመ ዘይደኸመን ይረአ እዩ ምክንያቱ እንድሕር ዘይደኺሙ ጥረፍቲ ማሽን ኣብቲ ጎድኑ ለጊቡ ይወፅ እዩ ማይ እንዳወሰኽና ዘድልየና ዓቐን ጌርና ንገብሮ ምክንያቱ ድሓር ማይ ኣይንውስኸሉን ኢና ዋላ እንተሓፊሱ ምስ ሓደረ ዓይኑ እዩ ዘጥፍኦ እንድሕር ማይ ወሲኽናሉ ከምዚኣ ጌርክ እንተሃርምዓ ብጣዕሚ ክትቀልል መዓት እያ እሞ ካይተላወሰ ደሪፅና ልቢ ጥፊና ዓይኑ ነጥፍቐሉ ዝነበርና መስለና ከምዚኣ ጌርክ ክንፈትል ኣነ ምፍታን ሓድሽ ነገር ምፍታን ፈቱ መዓት እየ ምፍታን ካ ወላ ሓደ እንታይ ዝበሃል የብሉን ሓደጋ ይብሉን ማለት እዩ ፈቲንክን ከምዚኣ ዝፈተንክን እንተሃሊኽን ኣብ ኮመንት ፀሓፋለ ኢኽን ከመይ መሲሉልክን ከመይ ረኺብክንኦ መቐረቱ ምፍካሱ ስርሑ ክንዲ ትምልዋስን በቃ ምክንያቱስ ማይ ጥራይ ጌርና ብላዕልን ብታሕትን ኢና ጌርና ኣብ ማእኸል ተሕርጭ ጌርና ንገብራ ዋላ ሓንቲ ግዜ ትወስድ ኣይኮነት ገለ ይኮነት ዘይለወስኩ ዶንጌ ገለ ኢልና ስነብሎ ይብልና ተንዘድልያና ማይ ብሕቁና ባዕኸን ጥራሕ እየን ወላ ሓንቲ ካልእ የድልየናን እዩ ከምዚኣ ገይረ መጠኑ እቲ ምሕፋስን መቕጣንን ይሪኦ ኣለኹ ከምዚኣ ገይረ ለቓሊቐ ክድን ኣቢልያ ክሓድር እዩ ማለት እዩ ሰለስተ ለዊሱ ዓርቢ ከምዚኣ ገይረ ሓዋዊሰየን ንቐዳም ዝስንክቶ ዘለኹ ማለት እዩ ሪኦ ዘለኹም ከዓ ከም ብሓዱሽ ማይ ፀሊሉ ሓዲሩ ከምዚኣ ገይረ ከዓ ይጎሕፈን ለላዕለን እቲ ማይ ኩሉ ከኣሊአ ምክንያቱ እንድሕር ሓፊሱኒ ክገብረሉ እየ እንድሕር ኖርማል ኮይኑ ከዓ ክደፍኦ እየ ኣይደፍኦን እየ ግን ስጋብ ዝውድእ እቲ እንጀራ ይቐምጦ እየ ከምዚ ገይረ ምክንያቱ መንጎ ካይድልየኒ ሓዱሽ ማይ ስለ ዘይገብረሉ ከምዚኣ ገይረ እየ ዝገብራ ማለት እዩ ከምዚኣ ጌርክን ኣፅልል ኣቢልክን ይኣኽሎ እዩ ምስ በልክን ትሓዋውሶ ኣነ ቀጢን እንታይ ዝረቂቕ እንጀራ ኣይፈቱን እየ ኣርጉድ ኣቢለ ስለ ዝገብሩ ሕፍስ ኣቢለ ክገድፎ ክትሪኣ እንታይ ትመስል ሕፍስ ዝበለ እዩ ማለት እዩ ከምዚኣ ጌርና በቲኣ መጎጎና ረሲና ኣላ እዚ ይቕመጥ እዩ ኣይደፍኦን እየ ማለት እዩ ከምዚኣ ጌርና ዋላ ሓደ መጎጎና ምውልዋላ የድልየኒ ምንጋፍ ጥራሕ በታ ሶፍት እያ እምበር ዋላ ሓደ መፋወዚ መውልወል ኣየድልየኒ ይብኣ ፅሩይ እዩ ማለት እዩ ዋላ ሓደ ዘይቲ ገለ ይጥቀምን እየ ኣነ ኣብ መጎጎ ፍፅም ዘይቲ ትበሃል ኣነ ይጥቀምን እየ ትሪኦ ዘለኹም ራእያ ብኢድካ ዝሓሰኻዮ ከማን ከምዚ ኢሉ ይፅብቕን ክፅብቕ ዋላ ክትምፍካሱ ትምልስላሱ ላፍኡ ገለ መልኦሲ ገሪሙኒ ከምዚኣ ጌርክን ዝፈተንክና ኣብ ኮመንት ፀሓፈ ኣይኽን ከመይ ረኺብክንኦ ስርሑ ምቕላሉ ድኻም የብሉ ገለ ይብሉ እዚኣ በቃ ኣዝማልትኻ ጌርካ ዝተቐረፈኒ የለ ገለ የለ ኣፅፋርካ ምፅፋፍ ጥራሕ እዚኣ በቃ ዋላ እንታይ ዝበሃል የብላን ስፍፍ ኢልካ እንደገና እቲ መጋየፂ ፅፍሪ ወዲ ፅፍሪ ስዊ ግን ዝኾነ ነገር ምሻሎት ወይ ኢድካ ዝኾነ ነገር እንታይ ዝበሃል ተብል ወይ ትደክም ወይ ዝኾነ ኮንካሲ ዋይ ኣይ ክገብራ ይክእልን እየ ክሓስዮ ስለዘይክእል ኢልካ ካብ ምግዛእ ከምዚኣ ጌርክን ፈትና ብጣዕሚ ክፅብቕ ኣብ ስእሊ ከማን ኣይኩንድትን ብኣካል ፅቡቕ ማለት እዩ ብጣዕሚ ፈትየዮ
محساي زدلي حرج بحيق دابلنا نحاساسين وعل نبرناس لكاس أن كم زيا جري تري عند اللخن مالتي رأي حفيسيو بزح تأيز بهلا يبالكون حفظ زبالة قطين جرا أيفتن يعني رغ زبالة مالتي يحفظ بلي إذا قورو جرانا عدنا كتصبق وزنا تأيز بهالن ساتي هي إما يتزلقو كتفات وقاتس فاي قبر بتاعم هتصبقسي نمبر 1 كابزن كلن እንጀራ ክስንክተለን ዝፍትና ኣነ ዝተፈላለዩ እንታይ ዝበሃል ገይረ ይገብረ ግን እዚኣ ቁፅሪ ሓደ ሓሊፈያ ኣለኹ ኢዚ መዓልቲ ጥራሕ የድልዮ መዓልቲ ክሓፅሮ የብሉን ኣብ ክልተ መዓልቲ ዝገበርክዎ ነይሩ ከምዚ ገይረ ከም ኣገረ ሓዋዊሰሲ ኣብ ክልተ መዓልቲ ዝሰንከትክዎ ነይሩ ከምዚ ዓይኒ ኣውፅኡ ግን ከምዚ ምልስላስ ይኮነን ክልስልሰልክ እንተደሊኽን መዓልቲ ሃብኦ እምበር ምልዋስ ገለመለ ተሪፍ እዩ በቃ ብሕፅር ዝበለ እዚኣ ናይታይ ዝበሃል ማሽን ናይ ስሉጥ ማሽን እያ ተቐይራ ዘላ እዚኣ ዋላ ሰብኡት ክገብርዋ ይኽእሉ እዮም ምክንያቱ ኢዶም ኣየትውላ ገለ የትውላ ሕሩጭ ጌርካ ማይ ምግባር ዳ እንታይ ኖርማል ቀላል እያ ኢድካ ጥራይ እንቀሳቐስ ዓይኒ ሃልዩካ ማይ ገለ ቀዲሕካ ምፅእ በቃ ኣንስትኹም ሓራሳት ተኾይነን ዝሓረሳ ከመይ ጌርና ክንለውስ ኣለና ኢልኩም ከይትሽገሩ ከምዚኣ ጌርኩም ማይን ሕሩጭን ጌርኩም ክድን በቃ ምኽሳት ጥራሕ ይድሓር ዘድልየኩም ከምዚኣ ጌርኩም ስጋ መወዳእታ ርእይዋ ምሳይ ፀናሕኩም ኮመንት ፀሓፋ ኢኽን ምትብባዕ ከናይፈለየና በት ገብራለይ ምትብባዕ ብጣዕሚ ደስ እንዳበለኒ እየ ዘብላ ኣነ ኣብ ክሽነ ከም ኩልሽ ኣብ ዝብለክን ናይ ክሽነ ዝኾነ ነገር ክገብር ከለኹ ብጣዕሚ ደስ እንዳበለኒ እንጀይ እንዳገበርኩ እየ ዝሰርሖ ኣይህከየንን ኣብ ካልእ ተሃክየ ፀኒሐ ኣብ ክሽነ ክኣቱ ከለኹ ብጣዕሚ እዩ ደስ ኢሉኒ ነጠፍጠፍ እንዳበልኩ ዝሰርሕ ማለት እዩ ብፍላይ እንድሕር እንጀራ ፀቢቑለይ የጓየን ካየኒ እዩ እንጀራ ጥራሕ ክትሓምቕ የብላን እንጀራ እንተሓሚቓ በቃ ምስኣ ሕመም እያ ከምዚኣ ጌርክን ናይ ውድ ኣመት ግን ቅድሚ ውድ ኣመት ትፈትኖ እሞ ናይ ውድ ኣመት ምታንካይ ዝኾነ ነገር ብልሽት ከይመፅእ ቅድሚ ውድ ኣመት ኣውፅኣ ድሓር ካልኣይቲ ግዜ ከምኣ ጌርክን ናይ ውድ ኣመት ተርክበልክን እያ ማለት እዩ ኣነ ድሕርጂ ኣይለውሳኒ ኣይሒዛን ከምዚኣ ጌርክን ኣብላ እዚ ከዓ ምስ ወዳእኽዎ ማለት እዩ ስጋ መወዳእታይቲ ብሓፂሩ ዓይኑ ገለ ምሽ እንታይ ዝበሃል ኾን ናይ መወዳእታ ስጋ መወዳእታ ይፅቡቅ ኮይንቲ እንጀራ እዚ ከዓ መሸፈኒ ናይ ልክዕ ከምዚ ንፀጉርና ንገብሮ ፕላስቲክ ከምኡ እዩ ዘርእየክን ዘለኹ ብኡ ገይረ ክሽፍኖ ረአዮ ዓብይ ማለት እዩ እዚ ከዓ ካብ ኣማዘን የገዚአ እዩ ብላዕሊ ጌርክን ሽፍን ተብልኦ ምዝሓለ ከርእየክን ኢለ ከምዚኣ ገይረ ሸፊነ ዘርእየክን ዘለኹ እምበር ምዝሓለ እየ ዝሕል ምስ በለ እየ ዝኸድና ኣነ ምክንያቱ ከይስብብ ዝሕል ምስ በለ እየ ዝገብሮ ረአዮ ክፅብቕ መሸፈኒ ከዓ ልክዕ እንታይ ዝበሃል መቑፀር ኣይደሊ ገለ ይደሊ ክፍታ ኣቢልካ ተብሎ ዓብይ ብጣዕሚ ዓብይ እዩ ከምዚኣ ጌርክን ተጠቐማላ ኣብ ካልእ ቪድዮ ይረኸበና ባይ ባይ ብሩኽ ቂነ ስጋ ብካልእ ቪድዮ ዝምለሰክን ቴንክ ዩ